በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እነሆ አዲስ ብስራት ከቀስተ ደመናይ መንፈሳዊ ቻናል። ሰላም እግዚአብሔር ምስጸጋ ወላዲቱ ከመሆን ተራዳአነት ሁሎም ቅዱሳኑ ምስኩልሁም ሕዝበ ክርስቲያን ይሁን እናበልና ቀስተይ አብ ደመና እንብር አለሁ። ንሱ ድማ ነቲ አመንጎይን አመንጎ ምድርን ዘሎ ኪዳን ምልክት ክኸውን እዩ። ኦሪት ዘፍጥረት ምዕራፍ 9 ፍቕዲ 13 ዘሎ ኃይለ ቃል ምርኮስ ብምግባር ቀስተ ደመናይ ዝብል ስያሜ ሒዛ ተኸፊታላ። ቀስተ ደመናይ ቻነል ዝተፈላለዩ መንፈሳውያን መደባት ሓዚላ ናባኹም ደበኺላላ። ቅድስት ቤተ ክርስቲያንና ደወላ ቃንያ እትግልገለሎም ስብሃታትን ጽዋትወ ዜማም እንታይ እንታዩ ብመን ተደሪሱ ትርጉም ኸ ዝብሉ ሕቶታት ብሊቃውንቲ በብእዋኑ ሰፊሕ ምላሽ እትህብ ካብ መደብ አውደ ሊቃውንት። ንዝሓዘነ ልቢ ዘጸናነ ንደኻም ሕይወትና ሓይሊ ዘስነቕ የዕጽምቲ ዘጥልል ብዝተፈላለዩ ያሬዳዊ ጣዕሚ ዜማ ዘለዎም መዛሙር ወረብ እውን ኣብ መደብ አውደ መዝሙር ንመንገዲ ሕይወትና ዝቕንዕ ኣብ ዛርትዒት ሃይማኖት እውን ብዝሓየለ እምነት ዝውስኽ ኣብ ናብራና ስጋውን መንፈሳውን ዕረፍቲ ዝህብ ናይ እግዚአብሔር ቃለ ትምህርቲ እውን ኣብ መደብ አውደ ስብከት ከምኡውን ዝተፈላለዩ መድረኻት ሕይወት ወዲ ሰብ ኣተኩሮ ገይሩ ንዘጋጠሙ ናይ ናብራ ብድሆታት ተስፋ ዘስንቑ መንፈሳውያን ስነ ጽሑፋትን ትረኻታትን ታሪኽ ቅዱሳን ኣቦታትን እውን ኣካል መደብ ቀስተ ደመናይ ቻነል እዩ። ክቡራን ሕዝበ ክርስቲያን በኣር ነዚኦም ዝኣመሰሉ መደባት ሒዛ ተበጊሳላ እሞ እዚ መደብ እዚ ብናትኩም ርእቶን ሓሳብን እዩ ዝዓቢ እሞ ኮመንት ብምጽሓፍ ላይክ ሼር ሳብስክራይብ ብምግባር ተሳትፍኩም ንኸይፍለየና ብስም እግዚአብሔር ንሓትት። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።